أغاني تسقى سب حدري علل بلالون خبري قرماكم يفلحن يخون تقبلوا قرعة وسيخون مرقوا عتن تدبري أسادر علم كحلالي مزان حياة بريكا وبحبري يتصنم هجومات التالي حياة انت ود حيوت باكل طعم كنتالي سلام نعاقاتكم النعاقاتكن يكون كبران تخطاتلتي إريتريان ميديانيت أسمرا نلومي فخران محرق أماسنان أشكل تويانة كساب معاس بزبلار استي زدالنا تحستوينا كنعربالكم مكتتالكم نعدمنا نزي تحستونا زي نابقالوت إرتروانن قدسات وغناتن نخباصاح بوغنكم بعابيو سابسكرايب كتقبرو سابسكرايب زقبوركم دما لايكن شيرن بمقبار ناب كلو كم زبصح كتقبرون نسرحنا كتحجزنا نلابوكم حجي نابتي زدالنا يتحستو نسقرال لنا سناي مكتتال حياة انت من بدير كاب امان أجحكاو أبايكا يتصنو عزيمة وادق هلا أجحما حياة انت عزيمة حياة روريب أنت تطبر قدم مميعيكا مباصرة دندنو الجين روريب منسعو حل جنجرين لالي كلها رمية برك العباي دلي تصبر قلنا براح دالي قادم سمر ودن كلت الدري قنادل ألم كحلالي مزان حياة برينكا بحبري أقبي السلام حصال أطوالي قبيل فرح ولغسن قواري تم أجل مستمر مضاينك التكري حياة انت من بدير كاب امان أجحكاو أبايكا يتصنو عزيمة وادق هلا أجحما حياة انت عزيمة حياة انت عوديك أتقبل
ክፍሊ ጉዳያት ወፃኢ ሕቡራት መንግስታት ኣሜሪካ ኣብ ዝሓለፈ ዓመተ 2022 ኣብ ክንዲ ሰላም ንምስፋን ዝሰርሕ ብተደጋጋሚ ንኤርትራ ዘጸልምን ዝጥቅንን ብዙሕ መግለጺታት ከውፅእን ክግዕርን እዩ እሕሊፍዎ። ገለ ኣብነታት ካብቲ ዓበይትን ንሻቕሎት ናይዚ ክፍሊ ጉዳያት ዘነጽርን ከዳሚኡ ኸይድምሰስን ምስ ኩናት ትግራይ ዝተሓሓዝ መግለጺታቱ ምስ ንርኢ ኣብ ዝሓለፈ ክረምቲ ዝበሎ ሓደ ተዘካርሎ። ብ24 ናሓሰ 2022 ሓይልታት ትግራይ ኣብ ከባቢ ቆቦ ብዝፈጸሞ መጥቃዕቲ ደጊሙ ዝጓሃረ ኩናት ሰሜን ኢትዮጵያ ንስግኣት መቕዘፍትን ግህሰት ሰብኣዊ መሰልን ኣዕሪግዎ ኣሎ ክብል ሳልሳይ ዙርያ ወተሃደራዊ ዕንደራ ጃንዳ ወያነ ከም ዘበገሶ ከይተፈለጦ ብወግዒ ተኣሚኑ ነይሩ እዩ። መግለጺ ክፍሊ ጉዳያት ወፃኢ ኣሜሪካ ብተወሳኺ ኣብ ከባቢ ሽረ ዘሎ ኩነታት ኣዝዩ ኣሻቓሊ ምዃኑ ብምግላጽ ሰራዊት ኢትዮጵያን ኤርትራን መጥቃዕትታቶም ብህፁፅ ደው ከብልዎ ሓይልታት ትግራይ ድማ ካብ ተኽታኺ ተግባራት ክቁጠቡ ጸዊዑ ነይሩ። ኣሌክስ ደዋል ዝተባሃለ ሓደ ዕሉል ደጋፍን ኣማላድን ጃንዳ ወያነ ብወገኑ ኣብቲ ዕለት እቲ ኣብ ዝጸሓፉ ዓንቀጽ ድሕሪ ናይ 50 መዓልታት ውግእ ብመጥቃዕቲ ሰራዊት ኢትዮጵያን ኤርትራን ሓይልታት ትግራይ ኣብ ደረጃ ምርማቕ to the point of collapse በፂሑ ከም ዘሎ ብምግላጽ ተጋሩ ቁልጡፍ ምቁራጽ ተኹስን ኣቕርቦት ሰብኣዊ ሓገዝን ይደልዩ ኣለዉ። ፌደራላዊ መንግስቲ ኢትዮጵያ ግን ዘተ ብዘይ ቅድመ ኩነት ኣብ ትሕቲ ዝብል ሽፋን መጥቃዕትታቱ ይቕጽል ኣሎ ክብል ኣማሪሩ ነይሩ እውን። እዚ ኣሌክስ ደዋል ዝበሃል ብሞያ ፕሮፌሰር ኮይኑ ሓደ ካብቶም ብገንዘብ ጭፍራ ወያነ ዝነብርን ከም ማርቲን ፕላውትን ካልኦትን ብጃንዳ ወያነ ዝተዓስበን ጻዕዳ እዩ። እዞም ጻዕዱ ዕሱባት ምእንቲ ገንዘብ ክብሉ በማሓደርቲ ሃገራት ምዕራብ እናተቐለሱ ኣንጻር ኤርትራን ህዝባን ልኡላውነታን ለይትን መዓልትን ዝሰርሑን ጭፍራ ወያነ በትሪ ክዘብጦን ከሎ ልዕሊኡ ዘሕሞምን ንምድሓኑ ሓኾት ካብ ዝብሉ ዝነበሩን እዮም። ሕጂ እውን ኣብዚ እዋን እዚ ንኤርትራን ህዝባን ንምጽላምን ንምህሳያን ካብ ምስራሕ ስለ ዘይዕረፉ ኤርትራውያን በብዘለናዮ ክንፈልጦምን ብዝተፈላለየ መገዲ ከነቃልዖምን ግቡእናን ግዴታናን እዩ። ዝሓለፈ ዕንደራታት ወያነ ኣማኢታ ሸሓት ኣሳክሩ ትሕቲ መሬት ብምቕባር መዐገስን መዳቐቕን ስጉምቲ ምስ ተወስደ ኣሸቀልቲ ወያነ ሰንቢዶምን ዝሕዝዎ ጠፊእዎምን እዩ። ክሳብ ሕጂ ድማ እዚ ጓህዚ ኣብ ማዓንጦኦም ኣትዩ ምውፃእ ስለ ዝኣበዮም ንኤርትራን ምህሳያን ንምጽላምን ወትሩ ድሕር ከም ዘይብሉ ፍሉጥ እዩ። እዚ ዕብድብድ ዝሰዓበ ድማ ፕሮፓጋንዳዊ ዕብሎኻ ክኽውሎ ዘይክእል ሓቂ ከቢድ ሰብኣዊ ህልቂትን ዕንወትን ኣውሪዱ ዘሎ ሰለስቲኡ ፍሹል ዕንደራታት ጃንዳ ወያነ ዘንቆሎ እዩ። ንዕንደራ ደሪኽካን ኣተባቢዕኻን እቲ ጃንዳ ክሰዓር እንከሎ ምሒር ምውጫጭ ዝተዓወተ ክመስል እንከሎኻ ፈንጠዝያ ምግባር ኣብ ዝሓለፈ 2 ዓመታት ህዝቢ ተዓዚቡ ዝኸዓቦ ላግፂ እዩ። ኩሉ እቲ ሓቂ ከም ዝፈልጦ ቅድሚ 2 ዓመታት ኣቢሉ ናብ 4 ሕዳር 2020 ኣብ ዘውግሐ ለይቲ ኣብ ትግራይ ዝነበረ ሰሜናዊ እዝ ሰራዊት ኢትዮጵያ ኣብ ገዛእ ሃገሩ ልቡ ውዲቑ ደቂሱ እንከሎ ኣብ ታሪኽ ተራእዩ ብዘይፈልጥ ክሕደት ሸርሕን ጭካንን ተሓሪዱ ተቐቲሉ ተማሪኹም ከቢድን ፎኪስን ኣጽዋሩ ብዘይውግእ ተመንጢሉ ገለ ክዳውንቱ ተቐንጢጡ ጥራሕ ዕርቃኑ ብውርደት ዶብ ሃገር ሰጊሮ ገለኻ ኣብ ጽርግያ ብመካይን ከም ሓምሊ ተሓምቲሉ። እዚ ቀዳማይ ዕንደራ ወያነ ቅጽበታዊ ግብረ መልሲ ስለ ዝቖፀየ እምበር ብኡ ዘብቃዕ ኣይነበረን። ብሚሳይላት ከተማታት ኢትዮጵያን ኤርትራን ምዕናውን ህዝቢ ምህላቕን ኣዲስ ኣበባ ገስጊስካ መንግስቲ ምግልባጥን ሃገር ምብታንን ድሕሪኡ ተመሊስካ ንኤርትራ ምውራር ወዘተ ወዘተ ዝኣመሰለ እከይ ተግባራትን ሕንፍሽፍሽ ዝፈጥር ግናይ ተርእዮታትን ኣብ ልዕሊ ህዝቢ ኤርትራን ኢትዮጵያን ክፍጸሚ ብጭፍራ ወያነ ተወጢኑ ነይሩ። እንተኾነ እቲ እኩይ ውጥኖም ኣይሰመረን። ጃንዳ ወያነ ባዕሉ ብዝሸርጠጦ ባርዕ ተለብሊቡ ክቕምርር ኣብ ዝተቓረበሉ እዋንካ ህልቂት ትግራይ ዝብል ውጨጫ ብጭፍራ ወያነ ኣሸቀልቱን ዓበይቲ ማዕከናት ዜናታቶምን ኣእዛን ማሕበረሰብ ዓለም ኣደንቂሮማ ነይሮም እዮም። እቲ እህህታ ሕጂ እውን ነኪ እምበር በጨቕ ምባሉስ ኣይተረፈን። ፈጠራታት ሓሶት እናመሃስካን ሰባት ከም ግዳያት እናዓሰብካን ንኸብዲ ገርህኛታት ዘበቕቡቕ ናይ ሓሶት ዛንታታት ክንደይ ብማዕከናት ዜናታት CNN፣ አልጀዚራ፣ ቢቢሲ፣ ዘጋርዲያን
ወዘተ ወዘተ ዘይተፈነውን ዘይተጻሕፈን እታ ኣባል ፍሉያት ሓይልታት ትግራይ ዝነበረት እሞ ቅድሚ 2 ዓመታት ኣብ ዓውደ ውግእ ተሃሪማ ክነሳ ብሓሶት ንህዝቢ ዓለም ዘደናገረት ሞናሊዛ ዝተባሃለት መንእሰይን ኣብ ኣውስትራልያ ዝነብር ትግራዋይ ወላዲኣን ቅድሚ እንዳሓርን ብመልክዕ ቃል ምሕትት ዝሃቦ ቃል ንባዕሉ ዓብ ምርኢት ናይቲ ጭፍራ ወያነን ኣሸቆልቱን እናተናበቡ ዝሰርሕዎ ድራማታት ሓሶት እዩ በዝኻ ኣብ ልዕሊ ኤርትራን ኢትዮጵያን ቀጻልን ዘይዕርፍን ቁጠባዊ ፖለቲካውን ዲፕሎማስያውን ጸቕጢ ፈጢሮም በቲ ሽዑ ዝነበረ ሓያል ዲፕሎማስያውን ፕሮፓጋንዳውን ጸቕጢ መንግስቲ ኢትዮጵያ ሰራዊቱ ካብ ትግራይ ክስሕብ ምውሳኑ ኣይርሳዕን እዩ በዚ እስትንፋስ ዝረኸበ ጃንዳ ወያነኻ ንኻልኣይ ዕንደራ ነቒሎም ገዚፍ ሓይሊ ኽቲቱ ከመካይዳ ፈረስ ብሓደ መስመር ገስጊሱ ሰሜን ሸዋ በፂሖም በዚ ተስፋ ዝሰነቑ ኣይሸቀልቱ ጂኖሳይድ እናበሉ ክውጭጩ ከም ዘይጸንሑ ብዘይ ሕንከት ግልብጥ ኢሎም ንዓቕሚ ወያነ ምሕር ብምግናን ንሰራዊት ትግራይ ዝመርሕ ዝበለጸ ጀነራል ናይ ኣፍሪቃ ወዘተ ወዘተ እናበሉ ነቶም ኣማኢት ኣሽሓት መንእሰያት ኣብ ኩናት ዝህለቑ መራሕቲ ኩናት ጭፍራ ወያነ ክኳሓሕልዎምን ኣብ ዓበይቲ ማዕከናት ዜናኦም ከም ቢቢሲ ኣልጀዚራን ካልእን ከቕርብዎም ንርኢ ነርና ኢና እቲ ዓወት ስለ ዘስከሮም ድማ ኣሸቀልቲ ወያነ ናይ ደስደስ ክጭፍሩ ኢትዮጵያ ከቢድ ሓደጋ ከም ዘንጸላልዋ ኣምሲሎም ዲፕሎማሰኛታት ካብ ኣዲስ ኣበባ ክወፁ መናፍሕ ፕሮፓጋንዳ ከድምቑ ተራእዮም እዮም እቲ ጭፍራን ዓሳክሩን ብዝግባእ ብኸቢድ ብረት ታንክታትን ነፈርትን ድሮናትን ምስተዳቐቐን ምዑታት ድማ መሰላ ሃይዎን እቲ ርእስና ዘደንቆረናን ጸለመን ጠቐነን ኣንጻር ኤርትራ ዝመለለዩ ቁዘማ ምድግጋም ነጸብራቕ ናይቲ ኣብ ባይታ ዝነበረ ምዕባለታት እዩ ነይሩ እዚ ድማ ምልክት ዕርገት ሻቕሎቶም እዩ ነይሩ የግዳስ ህዝቢ ዝኸዓቦ ንብዓት ሓርገጽ ብምዃኑ ድሕሪኡስ ዘጋጊዎ ማሕበረሰብ ዓለምን ከቦቕብቕዎ ዝኽእሉ ኸብድን ኣይነበረን ኣሸቀልቲ ወያነን ጭፍሮኦም ጃንዳ ወያነን ወዮ ደኣ ስዕረት ዘይምንዎም ኮይኖም እምበር ህዝቢ ፈንፊኑ ናብ ጓሓፍ ታሪኽ ዝደርብዮ ፖለቲካዊ ሓይሊ ሕወሓት ብዝኾነ ሜላን ደገፍን ክሰርር ዝኽእል ኣይነበረን ሃገራት ምዕራብ ግን ድሌቶም ምእንቲ ክማላእ ንጭፍራ ቾብ እናበሉ እንሆ ኣማኢት ኣሽሓት መንእሰያት ትግራይ ሃሊቖም ማይ ዓሚቖም ተሪፎም ይርከቦም ኣሸቀልቲ ወያነ ከምቲ ቅድሚ ሕጂ ነዚ ጭፍራ ካብ ሳንዱቕ ሬሳ ብምውፃእ ንዳግማይ ጥፍኣት ንኽሳተፍ ብኢንፊጅን እትጓዓዝ ትንፋስ ዘሰኽዕሉ ሕጂ ግን ዋላስታውን ፍጹም ክትርከብ ኣይከኣለትን ጭፍራ ወያነን ኣሸቀልቱን ሓንሳብ ጌም ኦቨር ተባሂሎም እዮም እቲ ጭፍራ ናብቲ ዝተመንዮ ሲኦል ናብ ካልእ ዓለም ከይዱን መራሕቱ ድማ እናሰሓቑ ይሓቁዮም ዘለዉ እንተ ህዝቢ ትግራይ ግን ብፈኸራ ተሃዲድን ፕሮፓጋንዳን ጭፍራ ወያነ ንሕልሚ ናይቲ ጃንዳ ኣሚኑ ብዝተጓዕዞ ኣብ ዘሕዝን ኩነታት ወዲቑ ይርከብ መራሕቲ ጭፍራ ወያነ ግዳይ ፖለቲካዊ ጸወትኦም እዮም ገይሮሞ ንህዝቢ ትግራይ ህዝቢ ትግራይ ከዓ ካብዚ ብዙሕ ተማሂሩ ይኸውን ዝብል ገምጋም እዩ ዘለኒ ዝተረፉ ምሁራት ትግራይ እውን እንተኾኑ ኣተሓሳስቦም ሓጺቦም ነቲ ብሰንኪ ወያነ ደቁ ዝሰኣንን ቆሪሩ ዘሎ ህዝቢ ትግራይ ምስ ጎረቤቱ ህዝቢ ኤርትራን ኣሕዋቱ ህዝብታት ኣምሓራን ዓፋርን ተሳንዩ ንኽነብር ዝከኣሎ ንኽገብሩ ልቦና ይሃቦም ይቕረታ እውን ይሕተትሉ እንተ ጭፍራ ግን ክትምለሶ ናብ ዘይትኽእል ዓለም ተሰናቢታላ ወያነ ከም ታሚል ታይገርስ ነበርያ ነበረ ኮይና ግናይ ታሪኻ ሒዛ ተጓሒፋላ ከም ፖለቲካውን ወተሃደራውን ሓይሊ ኣብቂዓላ ብምዑታት ቻው ቻው ተባሂለያ مرقو عدم تدبري دبالاي تقبل بعلي بابا نسقا سب حدري علل البلالو نخبري قرماكم يفدحن يخون تقبلوا قرعة وصيخون مرقو عدم تدبري دبالاي تقبل بعلي بابا نسقا سب حدري علل البلالو نخبري قرماكم يفدحن يخون تقبلوا قرعة وصيخون عتب تقاسي كم هدانا عين تغيتو فليز وقع وراح كم تخلاب زبان زحنقت كسر زحنق
نويحات فارو حيال نبري كاب صدف الزليل أبرو بازقوب سواقتو كمن بسا مسندر عينو زفت هل البلالو سبكتا بحر زمرا قرما خليو قرما إريترا وسده 30 عمت قرابور سفيرو وسده في حيروتي بخران زليلو وسده هيوت بزيت اللي أزام ساقيرو وسده بين قتيمو وتي سعيرو دمريتو قام أسيرو نفس حسيمون هزب كبيرو برتع هو بلا نفاس برخا شابي وزصفع الرأى بركي سرحي ترطف بسور زتقع عنقال هزبو حدر زيت اللمالمي مزعمم أقنع بلوا بابكم كفتو مرحبا دابلكم دبلولو فرسكم قالوا في شغطاكم وينتاكم يعاسكم علي البلالو ورازوت إريترا أمت كبكن علي البلالو بعال حدري صلاتو زماسد علي البلالو سلماتو بسلام وقاتي علي البلالو في الشغطو كل عمراتي زمت زلو بعوت سعيرو ولاد كنو دمو سكرو نتشفرا ويانا مدحان أشكلتو ويانا زخونا أمريكا زمرحيتن هاقرات معراب زقبرو لعلن تحتن كلاتنا كنكتاتلو زور رحنالون عمت زحلفنالونيو بسم لزب سلام دحنا تزب تقراي بعد صبز طفو زلو سبات نمدحان مسل سبعو مسلات مئتاو قرب زيبولو رديئت إنا تبهالي أبلع الهزبن منقستاتن هزبتات إرتران إثيوبيان كقبرو زخورمون زقوعوون قناي تقباراتهم زحفرن زحن خنقوان تقونه نظم معرابا وانقن مويا اومن بو اوزن نابورن مخانم زرقاقز انينيروم كفاهم دما لعل زخونه قزي أمريكا تخون هاقرات أوروبا تقالي عميم تكالات رديئت معكنا زيناهم ودو حبرات هاقرات أوروبا وحبرت بسم تكالات سبعو مسالات زفلتا وزته زتبهالات تكالات مسارحيتاتهم مخانن تقوليشو وزي تحكيم منقست إرترا زبلون زدقاقمون بزحات سبات كالق مخنياتهم زبلو وزن برندما حق مخانو كلو زستبهلو زرلي مسلنا بوغني كم منقست إرترا غيرو نشيط آراتات أمريكان هاقرات معرابن زفلوتو منقستي اللو إلي أي أمني كابزي بمبقاس دما اسكا وياني أبتغا مدمساسو بشكلتو وياني انتاي يقبر كم زنبره نمزخارو نقال خابتنت بتات كدهسلكم بزحات وغنات بتي اب إثيوبيا كلل تግራይ ዝነበረ ኩነታት ውግእ ሻቅሎቶምን ጭንቀቶምን ምዕራጉ እናገለጹ ንሰላም ይምሕጾኑን ጽቕጢ ይሐይሉን ነይሮም እዮም ገለ ካብቶም ሻቅሎቶም ዝገልጹ ዝነበሩ ዋና ጸሓፊ ሕቡራት ሃገራት ክፍሉ ጉዳያት ወፃኢ ኣሜሪካ ሕብረት ኣውሮፓ USAID IMF ትግራዋይ ፓትርያርክ ኢትዮጵያ ወዘተ ንሰላም ምጽውዖም بقنعنا أنت خوينو سقط مقبارن زدقفيهم نساتهم جن كلاتهم أنصار سلام زنبوريهم تاريخ بلك ما أنتم مزقبوجن إذا موجنات زياتهم بعلم زفلتوا حق ونسلزقونه بخلو قم التفلتن كم تقشحن دقيم كم الزخارم أيصلانيهم جنداوي يعني سالساي عندنا أبزو لعلو معلتي برنامج مقبع عالم حبرات هاجرات WFP 570 لتر ندادي بويانا خم تسرقو مقلاسو كم عاب زينا بتدقاقامي تقاليحوم قد حققن زحزن زينا لاقس ينيرو ابتقوانتي مخنياتو ودو حبرات هاقرات بزعبا امايت مكاينو بچق كيبالي بزعبا ندادي ممرارو كمتي احاقا بفتاو كهيبكا صبا سريقوم نز عينتو كسي ينيرو كالي نايزي ودب مقبع عالم WFP زحفر تكبار كنزخاقركم شفرا وياني اب كل تشحن عسران اب قداماي سعروتو زنبرو كلن مكاينو سلس عننن سلس تمنتلن اب كالاين سالساين عندرو مكاين ودب حبرات هاقرات بفلاي دما ناي ودب مقبع عالم WFP يتكم منبارو
ኩሉ ዝፈልጦ ናይ ኣደባባይ ሚስጥር እዩ መካይን ውድብ ሕቡራት ሃገራት ምስ ሎጎአን ዕጡቃት ጭፍራ ወያነ ከመላልሳ ዘርኢ ጭብጥታት ኣብ ማሕበራዊ ሚድያታት ብሰፊሑ ስለዝተዘርግሐ እቲ ጥዑም ስም ዘለዎ ግን ከዓ ዘይከም ስሙ ዝጓዓዝ ውድብ ሕቡራት ሃገራት ዝበሃል እውን ዝኽሕዶ ኣይኮነን እቲ ኩላትና ክንሓቶ ዘለና ጭፍራ ወያነ ኣይሓርስ ኣይሰርሕ ኣያልምዕ መወዳድርቲ ዘይተረኽባ ሞይኡ ናይ ልመና ሓሶትን ስርቅን ጥራያ ነይራቶም እዚ ጭፍራዳ ን1 ሚልዮን ዝኸውን ሰራዊቱ ካበዩ ዝቕልቦም ነይሮም ወያነ ካልኣይን ሳልሳይን መጠነ ሰፊሕ ዕንደራ ከካይድ ፀዓት ዝኾነ ስንቂ ካበዩ ዘምፅኦ ነይሮም ዝብል ሕቶውን መልሱ ዝጠፍኦ የለን ብዘይካ ትካላት ውድብ ሕቡራት ሃገራት USAIድን ካልኦት ትካላት ረድኤትን መጣዊ ኣይነበሮን ህዝቢ ትግራይ ንባዕሉ ተጸባይ ረድኤት እዩ ኣብ ሰናጡን ጁባታትን ምሩኻት ጭፍራ ወያነ ዝርከብ ዝነበረ ሓይሊ ዝህብ ዕሹግ መግብታት ናይ ዘን ትካላት ድማ ዘይከሓድ ዝዓበየ ጭብጢ እዩ ትካላት ውድብ ሕቡራት ሃገራት ኮነ ካልኦት ብስም ሰብኣዊ ሓገዝ ናብ ትግራይ ዝንቀሳቐሱ ዝነበሩ ኣካላት ሓገዞም ንጃንዳ ወያነ ኣብ መግቢ መካይንን ነዳድን ዝተሓፅረ እዩ ነይሩ ምባል የዋህነት እዩ ጻዓዱ ጋዜጠኛታት ምዕራብ ንመርሓቲ ጭፍራ ወያነ ናይ መራኸቢታት ደገፍ እናገበሩ ዘርኢ ስእልታት ምዝርግሑ እውን መንክርስዖ ይኽእል ዓበይትን ዓንተራትን ሃገራት ምዕራብ ብመሪሕነት ኣሜሪካ መዓልታዊ ኣብ ግዜ ኩናት ንጭፍራ ወያነ ዝህቦ ዝነበራ ናይ ሳተላይት ሓበሬታ ኩሉ ዝፈልጡ ሓቂ እዩ ብዘይካዚ መራሕቲ ጭፍራ ወያነ ክማረኹን ከለዉ ሒዞመን ዝጸንሑ ዝነበሩ ኣዝየን ዘመናውያን ዝኾና ኣብ 2022 ዓመተ ምህረት ዝተሰርሓ መራኸቢታት ሬድዮ ውግእ መን ይህቦም ከም ዝነበረ ካብ መንግስታት ኤርትራን ኢትዮጵያን ዝተሰወረ ኣይኮነን ካልእ እውን ኣሎ ብስውር በረራታት ዕጥቂ ዘመላልሱን ኣብ መዕርፎ ነፈርቲ መቐለን ሽረን ንጭፍራ ወያነ ናይ ኩናት ኣጽዋር ምሸት ብነፈርቲ ዝልግሱን ዘዕጥቁን ካልኦት መወልቲ ኩናት ምንባሮምን እታ ኣብ ወርሒ ነሓሰ ብሓይሊ ኣየር ኢትዮጵያ ዝተወቕዐት ናይ ወፃኢ ነፋሪት ብጉሁድ ኣብ እዋኑ ኣቃሊዓተያ ነቲ ሓቂ ብሞጎታዊ ዓይኒ መደምደምታ ክንገብረሉን ከለና በዛ ቀዲምና ዝጠቐስናዮ ካብቲ ብዙሕ ውሑድ ዝተባህለ ደገፋት ሃገራት ምዕራብ ንጭፍራ ወያነ እምበኣር እዞም ኣሸቀልቲ ወያነ ዝነበሩ ክንብሎም ምኽንያቱ ወያነ ስለ ዝዓረበ እዞም ኣሸቀልቲ ወያነ ዝነበሩ ሃገራት ምዕራብ ዘይተኣደነ ግፍዕን ዕንወትን ሰብኣዊ ቅልውላውን ዘኸተለ ዕንደራ ከም ሕሱም ነቲ ጭፍራ ኣተባቢዖም እዮም ኣብ መወዳእታ ብሳዕቤኑ ዝተፈጥረ ኩነታት ኣሻቒልና ምባሎም ዘመዛዝን ኣእምሮ ዘለዎ ሰብ ፍጹም ክቕበሎም ኣይክእልን ዝከኣል እውን ኣይኮነን እዞም ሻቕሎቶም ዓሪጉን ኣብ ጽላለ ዳርጋ በፂሖም ከም ዘለዉ ዝገልጹ ዘለዉ ሰበስልጣን ሃገራት ምዕራብ ጃንዳ ወያነ ኣብ ካላይ ዕንደርኡ ኣማይት ዓድታትን ከተማታትን ኣምሓራን ዓፋርን ወሪሩ እናዕነወ ሚልዮናት ሰባት እናፈናቐለ መሰክሕ ግህሰት ሰብኣዊ መሰል እናፈጸመ ክሳብ ሰሜን ሸዋ ኣብ ዝበፅሓሉ እዋን ከምቲ ኣብ ምድምሳስ ወያነን ሕጅን ዝተሸገርዎ ፍጹም ኣይተጨነቑን ዕጥጥ እውን ኣይበሎምን ስለምንታይ ምስ ዝበሃል እቲ መልሲ ፍሉጥ እዩ ገበን ናይ ጭፍራ ወያነ ንዓታቶም ገበን ኣይኮነን ጅግንነት እዩ ከምኡውን ሰናይ ተግባር እሞ ኸደኣ ምስ ናይዚ ኩሉ ጭብጥታት እቲ ሕጂ ዝስማዕ ዘሎ ቁዘማ ናይዞም ወገናት ሓልዮት ህዝቢ ዶ ኣሽካዕላል ብስቅያት ህዝቢ ምምሕዳር ሃገራት ምዕራብ ኩሉ ግዜ ብህዝብታት ሳልሳይ ዓለም እዮም ዘሽካዕልሉን ብስቅያቱ ዝህብቱሙን ውግእ ዝመወለ ብመቕዘፍቲ ሰባት ክሻቐል ከመይሉ የምሕረሉ ዕላማን ድርኺትን ህፁፅ ምቁራፅ ተኽሲ ኮንደኾን ወያነ ትንፋስ ሰኺዑ ንራብዓይ ዕንደራ ዝያዳ ንምዕናው ዕድል እንተረኸበ ብዝብል ሓልዮት ናይቲ ነብሰ ቅትለት ዝፈጸመ ውሕድ ጉጅለ እምበር ሓቀኛ ድሌት ሰላም ወይ ሓልዮት ናይ ህዝቢ ኢልካ ዝተገብረ ኣይነበረን ተግባራት ናይዞም ኣሸቀልቲ ወያነ ካብ ሕሉፍ እከይ ተግባራቶም ክእመን ኣይክእልኒ እዩ የግዳስ ኣብ ባይታ ዘሎ ምዕባለታት ቀዲሙ ሰዓታት ሕላፍ ኣኺሉ ንወያነ ምድሓን ዘይከኣል ዕማም ገይርዎ እዩ ወያነ ከም ፖለቲካዊ ሓይሊ ኣብ ቂዑ ጥራሕ ዘይኮነ ከም ዘይሰርር ኮይኑ ተሓምሺሽሎ ህዝቢ ቀርና ኣፍሪቃ ተስፍኡ ኣሸቀልቲ ወያነ ካብ ቀርና ኣፍሪቃ ኢዶም ክእክቡን ክስሕቡን እዩ ኣመል ምስ መግነዝ ስለ ዝኾነ ግን ድሕሪ ቁሩብ ግዜ እውን
بخالق ملكة أبز خبابي زم جلتا السبرب حازقونو منقستات هاقرات معراب أبز خبابينا قلع عقرقر كم هزيوم ازي زطراتر يبولون نزد ما هزب قرنا أفريكان مراحتومن كناقحلو يقبا درو إرتران إثيوبيان أوراد ما إرترا نقيحين علوس زتفلالي عينتات مسواتي كفيلنا اللوا شفرا ويانا دما أبتاز مننا قدقوات كم زقبر غيرون اللوا هزب قرنا أفريكا انت تحبابيرو نظم بسكيات هزبي زشكعللو من محدارات هقرات معرابن كدمتومن كاب كبابيو ملؤ بملؤ كرحقوم يقئليوم نقولو نقحاتي والساني كوغوتوغا كابرح ويوم بركم سبيل كيوم فايدا يبولون مكو حناني نقحاتي والساني كبراتن كبرانن تخطاتلتي إريتريان ميدياني تاسمرا نايلومي تحستونا أبزي تفتصيملو كالق زي بخال تحستوخ نراقبينا سابسكرايب شيرن لايكن مقبار نسرحنا أزي سلازي حق زنان كالق مدب نخنا دالون سلازي التبابعنان سابسكرايب شيرن لايكن أي تزنقعم سسنايو ببزلنايو عوتنا عفاش أب علم زلع علم زخبرن هزبيو عدلو بعد موسان دما كبر مسل الله هزبي نمجزع زقرب زخونه مخنيات نصقون تسعرني مدرن سماين انت تلاقوي كم عين مرفق كلن تتصببي أدو تبلو حتر فانتيز كان أي كل مفتحنا بيتكا جبيتكا تقاد على يزبلو قاس تايو فكرتكاي مدرين سماين انت تلاقوي كم عين مرفق كلن تتصببي أرهو تبلو حتر فانتيز كان أي كل مفتحنا بيتكا جبيتكا تقاد على يزبلو قاس تايو فكرتكاي كم ودع أراويت مرور كاب تخمت لعل عسرع عمت بريت كاب تحلنقت مونكو بيربريبو وطي قواي فلت كنت عوت عمم بالحقاي قدمي كنت عوت عمم مليس كاتحنن بتعبيت عويرهم بمبارب بيتوهم نقصول تبقى بباجال يعيقب كم ورادو مرعاه ونابول مسيوم كحقو خافتو كاتريت من عليك كحقو خافتو كاتريت من عليك كحقو خامبركو كاتريت من عليك كبرح ويوم بركم سبيل كيوم فايدا يبولون مكو حناني نقحاتي والساني كوغوتنا كبرح ويوم بركم سبيرنا يوم فايدا يبولون مكو حناني نقحاتي والساني مدرين سماين انت تلاقوي كم عين مرفق كلن تتصببي أرهو تبلو حتر فانتيز كان أي كل مفتحنا بيتكا جبيتكا تقاد لا يزبلو فاستايو فترتكاي أين أيهو توريو مزقب كالتحس بقيح الشملخان ترفو كلاحس جنرالا سوفيت عبيل كايوم هنن وطناي كرملين غير كايو كينمين
تግራይ ክሬምሊን ጌርካዮ ኪነሚ ዋጋ ናይዚ ኩሉ ነዊሕ ተጋድሎ ካሕሳ ናይዚ ኩሉ ሓፋሽ ተየድሎ ኣብ ሻኻ ሓርነት እትሕምበለላ ራህዋ ትኸፍተላ ስኩንኩ መዓልትላ ራህዋ ንኸፍተላስ ሓንቲ መዓልትላ ራህዋ ትኸፍተላስ ሓንቲ መዓልትላይ ክጎብጡኻ ካብ ርሑቕ ጎዮም ብርኮም ሰቢልካዮም ፋይዳ ይበሎን ምኩ ሓናኒ ንቕሓት ወሳኒ ክጎብጡና ካብ ርሑቕ ጎዮም ብርኮም ሰቢልናዮም ፋይዳ ይበሎን ምኩ ሓናኒ ንቕሓት ወሳኒ ፋይዳ ይበሎን ምኩ ሓናኒ ንቕሓት ወሳኒ ፋይዳ ይበሎን ምኩ ሓናኒ ንቕሓት ወሳኒ ፋይዳ ይበሎን ምኩ ሓናኒ ንቕሓት ወሳኒ